ትንሽ ክዛረብ ኢለ ዘለኹ ኣምላኽ ይደግፍ እምበረ ንእሽተይ ኢልካ መቸም ንእሽተይ ኣነ ኣብ ከም ሓሳብ ኣምፅእ ዘለኹ ግን ኣምላኽ ዝብሎ ከዓ ንሪኦ ኢና። እግዚኣብሔር ይመስገን። ምሽ ከምኡ ይብል ቃል ኣምላኽ እንታይ ኣሎ? ኣብ ሓሳብ ሰብ ብዙሕ መደብ ኣሎ፣ እቲ ዝኸውን ግን ናይ እግዚኣብሔር። ኣነስ ከምዚ ክገብር ኢልካ ኢኻ ትመፅእ። እግዚኣብሔር ግን ከዓ ኮንትሮል ምግባር ከዓ ናይቲ ሰብ እዩ ማለት እዩ። ክብሪ ንኣምላኽ ይኹን። ሎማዓንቲ ብዛዕባ ነዊሕ እዋን ዝባረኸኒ ቃል እየ ክሰብከኩም ወይ ከዓ ሼር ክገብረኩም። እቲ ቃል እንታይ እዩ ዝብል? ሞባይለይ ምንታል ስልጥ ስልጥ ክንብል። ከመበገሲ ቃል ዝኾነና ቀዳማይ ጢሞቴዎስ ምዕራፍ 2 ካብ 3 እስከ ነንብብ። ቀዳማይ ጢሞቴዎስ ምዕራፍ 2፣ ኣነ ቀዳማይ ጢሞቴዎስ ምዕራፍ 2 ካብ 3። ያ። ወይ ካብ 1 ክነንብባ ኢና። እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ ምስ በለ እንታይ ኢሉ? ነዚ ነገር እዚ ኸኣ ኣነ ኣዋጅን ሃዋርያን ሓቂ እብል ኣለኹ፣ ኣይሕሱን እየ፣ ብእምነት ብሓቂ መምህር ኣህዛብ ንምዃን ተሸምኩ ኢሉ። ሃሌሉያ። እንታይ እዩ እዚ ሃዋርያ ጳውሎስ ዝብል ዘሎ? ንጢሞቴዎስ ዝጽሕፎ ዘሎ እንታይ ኢሉ? ክርስቶስ ንኹሉ ሰብ ከም ዝሞተ፣ እዚ ኸኣ ነዚ ኢና በቃ ተጸዊዕና፣ ወይ ከኣ ናይ ኣህዛብ ሃዋርያ ስለ ዝኾነ እዚ እቲ መልእኽቲ እዩ ዝብሎ። ኣብ ካልእ እውን ከም ዝተመሳሰል ኣሎ። እንታይ እየ ደልየ ዘሎ? እቲ በጃ ዝብል ማለት እዩ። ክብሪ ንኣምላኽ ይኹን። በዚ ቃል እዚ ከካፍለኩም እየ። ነዛ ሓሳብ ዝመጸኒ መበጋገሲ ዝኾነኒ፣ መጽሓፍ ቅዱስ ከንብብ ከለኹ ወይ ከኣ ብዝኾነ ዝተምሃርኮ ኣላ ኖትስ ዝገብራ ኣብ ሎሚ መጽሓፍ ተገዲፉ ኣብ ሞባይል ኣብ ገለ ኣብኡ ይሰድድ እየ ዝኾነ። ሕጂ እስኪ እንታይ ኣሎ ጎይታ ዝምሃረኒ? ምኽንያቱ ሰብ ዝነበሮ እዩ ክዛረብ ዘለዎ። ኦኬ? ሕጂ እስከ፣ እንታይ ኣሎ ጎይታ ዝምሃረኒ ኣብዚ ቀረባ ግዜ ወይ ኣብዚ ወርሒ ኣብዚ ገለስ ክብድ ደብለካስ እንታይ ኣሎ ገለ ኢለስ፣ ይርእዮ ነይረ ማለት። ምኽንያቱ ሳምታይምስ፣ ይለዋወጥ ስለ ዝኾነ። ሕጂ እናረኣኹ ከለኹ ክልተ ዓይነት ኖት እዩ ዘሎ። ኣብ ዋትሳፕ ኣሎ፣ ኣብ ቫይበር ኣሎ። ኣብ ዋትሳፕ እየ ዝርኢ ነይረ። እናረኣኹ ከለኹ ሓንቲ ሴቭ ዝጸንሐት ኣውድዮ ጸኒሓትኒ። ሕጂ እንታይ ደኣ እዛ ኣውድዮ ኢለ፣ ምኽንያቱስ ነዊሕ እዋን ስለ ዝኾነስ ኣይትዝክርን እያ። ሓጻር እያ፣ ናይ 2 ደቂቕ ወይ 2 ደቂቕ ከኣ ኣይከውንን፣ ንሳ ቀሪያ ነይረ፣ ግን ኣይስማዕኩምን እየ። ምስ ሰማዕኳ ግን እታ ክስታይ ኮይናትኒ ማለት፣ ኦኬ፣ እዚኣ ማለት እታ መልእኽቲ ኢለ። እሱ ኸኣ እንታይ እዩ? ብዛዕባ ሓደ ሓው ዝፈልጦ ኮይኑ ብድምፂ ዝሰደደለይ መልእኽቲ ማለት። እቲ መልእኽቲ ዋላ ሓንቲ ኣይኮነን፣ ከምዚ ክትኮን ኢኻ፣ ከምዚ ክትኮን ኢኻ ዘይኮነ፣ ጽቡቕ እዩ ከምኡ ዝብለኒ እንተረኺበ፣ ኣሜን። ከምኡ ዝብል ዘይኮነ፣ እንታይ እዩ ነይሩ? ቴንክ ዩ፣ ጎይታ ይባርካ፣ ሳላኻ፣ መቸም ሳላኻ ክብል ከሎ፣ ንሕና ካባና ዝኾነ ነገር የለን። ንጎይታ ንኽጽጋዕ፣ ናብ ጎይታ ንኽኸውን፣ ናይ ጎይታ ንኽኸውን ገለ ዝብል ምስ ሰማዕኹም፣ ልዕሊ ኩሉ ሓንቲ ቃል እዩ ተዛሪቡ ማለት እዩ። እታ ቃል ደሓን ኣይነግረኩምን እየ፣ ግን ብጣዕሚ ተገሪመ ሽዑ ማለት፣ ክብሪ ንኣምላኽ ይኹን። ካብዚ ተበጊሰ እየ ለካ ከምዚ ከኣ እባ ኣሎ። ብዙሕ እዋን ብዝተፈላለየ መንገዲ ምስክር መጸና እዩ መቸም። እቲ ዝነኣድ ኩሉ ግዜ ኣብ ቅድሚ እግዚኣብሔር ዝነኣድ፣ ዋላ ሓንቲ ኣነ ርእሰይ ንኢደ ገለስ ባዶ እዩ፣ ትርጉም የብሉን። ግን እንታይ ግን ተማሂረ፣ ኦኬ፣ ሳምታይምስ፣ ኖርማል ዝመስል ተሕልፎ መልእኽቲ ወይ ትዛረቦ ወይ ከዓ ትምስክሮ፣ ንሰብ ክትምስክረሉ ከላ ንዕኡ ንህይወት ለውጢ ይኾኖ እሞ ብድሕሪኡ ኣብ ጎይታ ጠቢቑ ክነብር ከሎ፣ ወላ ዮሃንስ ኢሉ ኣሎ፣ ወይ ጳውሎስ እውን ተዛሪቡ ኣሎ ብዛዕባ እቶም ናቱ፣ እንታይ ኢሎም? በቃ ካብ ዝዓብስ ነገር የለን ኢሎም። ካብ ዝዓቢ ነገር የለን። ብሓቂ እንዳመፂና ማለት እዩ። ዋላ ኣብ ማሪቆስ ዘሎ ምዕራፍ 8 ዘሎ ብዛዕባ ሰብ ከ ነብሱ ኣጥፊኡስ፣ ኩሉ ረኺቡ ነብሱ ተጥፈስ እንታይ ቤጃ ወይ ከዓ እንታይ ዓስቢ ኣለዎ እንዳበለ ይምህር። ሕጂ ዋላ ዝገበርና እንተገበርና፣ ዝገበርና እንተገበርና ካብ ነፍሲ ዝዓቢ የለን። ነፍሲ ማለት ነፍስና ይኹን ነፍሲ ሰብ ይኹን ነፍሲ ናይ ዝኻልኦት ሰባት ይኹን ኣብ ቅድሚ ኣምላኽ ክቡር እዩ። ነፍሲ ማለት በቃ ተኸናኸኖ ገለ ይኹን ክንደሎ። ነፍሲ ማለት ናይ ዘላለም ህይወት ረኺቡ ማለት ናይ መጨረሻ ክቡር እዩ። ኣይመስለና ንዓና ወይ ከዓ ኣንደርስታንዲንግ ኣለና፣ ግን ሞር ብኣምላኽ ክረአ ከሎ ግን ኢየሱስ ናብዚ ምድሪ ዘምጽኦ ስለ ዝኾነ፣ ደም ስለ ዝኸፈለ፣ ህይወቱ ስለ በጃ ዝሃበ ማለት እዩ። ስለዚ በዚ ነገር እዚ ሓሳብ እየ ከካፍለኩም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ቀዳማይ ሳሙኤል ምዕራፍ 20 ካብ ፍቕዲ 14። ካብ 14 ከምዚ ይብል፣ ታሪኽ ከይገፍሐና ብዛዕባ ዮናታን ዳዊትን ዘሎ መሓላ እዩ። ብዛዕባ ዮናታን ዳዊትን ዘሎ ኪዳን እዩ ዝገልጽ፣ ግን ኣነ ሕጽር ኣቢለ ኣብዚ፣ ከንብበልኩም እየ። ካብ 14 ክሳብ 17 ከባቢ ዘሎ እንታይ ይብል? ብሽመይ እስከ እምበ ገና ብህይወት እንተ ኣልየስ ምእንቲ ከይመውት ምሕረት እግዚኣብሔር ግበረለይ። እግዚኣብሔር ነፍሲ ወከፍ ጸላእቲ ዳዊት ካብ ገጽ ምድሪ ምስ ኣጥፍአ እኳ ምሕረት ንዘለኣለም ካብ ቤተይ ኣይተቋርጽ። ሽዑ ዮናታን እግዚኣብሔር ካብ ኢድ ጸላእቲ ዳዊት ይድለዮ ኢሉ ምስ ቤት ዳዊት ኪዳን ኣተወ ይብለና። ዮናታን ድማ ንዳዊት ከም ነፍሱ ገይሩ ይፈትዎ ነበረ እሞ ስለቲ ዝነበሮ ፍቕሪ መሊሱ ኣምሓሎ ይብለና። እንዳበለ ይቕጽል። ኣብዚ እቲ ኣብ መንጎ ዳዊትን ዮናታንን፣ ዮናታን ወዲ ሳኦል ማለት እዩ፣ ዝነበረ ኪዳን ኢና ንርኢ ማለት እዩ። ሓደ ነገር፣ ርዱእ ነገር ኣሎ። እንታይ እዩ እሱ? ኣብ መንጎ መንግስቲ ዳዊትን ኣብ መንጎ መንግስቲ ሳኦልን ወይ ከዓ ኣብ መንጎ ደሓር ስለ ዝተፈለየ ማለት እዩ፣ ደሓር እስራኤል እንዳበሉ ስለ ዝኾኑ፣ ኣብ መንጎ ዳዊትን ኩሉ ግዜ ውግእ እዩ ነይሩ። ብፍላይ ድሕሪ ዳዊት ምቕብኦ ማለት እዩ፣ ወይ ዳዊት ናብ ስልጣን ምስ መጸ ኩሉ ግዜ ዘይዕርፍ፣ እቲ ጎዮ እቲ ክሃድም ከም ትፈልጦ ማለት እዩ። ግን ኣብ መንጎ ግን መን ነይሩ? ዮናታን ግን ከምዚ ዓይነት ልቢ ኣይነበሮን። ክጓየዮ ክነብር ገለ ሓሲቦ ይፈልጥ ንዮናታን ማለት ኣብቲ ታሪክ ከይና ተሪእናዮ ማለት። መንጻሩ ከማን ዝተረድኦ ናይ መንግስቲ ኣምላኽ ኣሰራርሓ ዝርድኦ ወይ ከዓ፣ ካብ ሓደ ምዃኑ እቲ ምንጪ ስለ ዝፈልጥ ሞር ናብ ኣቦኡ ከጸግዖ ዝደሊ ነይሩ ንዳዊት ማለት እዩ። መዓስ እያ መንግስቲ ዳዊት፣ I mean፣ መንግስቲ ሳኦል ወይ ከዓ እቲ ንግስነት ናይ ሲኦል፣ ናይ ሳኦልስ ናይ ሲኦል ኮይኑ ወይ ከዓ ናይ ስጋ ኮይኑ እንድሕር ኢልና፣ ከምቲ ንፈልጦ ኩሉ ግዜ ዳዊት ምስ ተቐበ ስፔሻሊ ሃ ፖይንት ኣበየነይቲ እዋን ከይና ክነንባ ኢና፣ ካብኣ እያ እታ ፍልልይ ትመጽእ። ዳዊት ገና ብንእሽቱ ተቐቢኡ፣ ማለት ኣብቲ ምቕባእ ኣይኮነን እቲ ፕሮብለም። ስለ ዝተቐበ ኣይኮነን እቲ ጸገም መጺኡ። ግን ኣብቲ፣ ኬና እንድሕር ርኢናዮ፣ ኣብ ቀዳማይ ሳሙኤል ምዕራፍ 15 ኬና ተሪእና፣ ሳሙኤል መጺኡ ምስ ሳኦል ክዘራረብ ከሎ ኣብ መጀመርታ ነንብቦ እንታይ ይብለና? ሳሙኤል ድማ ንሳኦል ኣብ ልዕሊ ህዝቡ እስራኤል ንጉስ ክትኮን ክቐብአካ እግዚኣብሔር ንዓይ ለኣኸኒ። ሕጂ ኸኣ እቲ ደሃይ ቃል እግዚኣብሔር ስማዕ እናበሎ እግዚኣብሔር ጎይታ ሰራዊት ከምዚ ይብል ኣሎ። ንእስራኤል ካብ ግብጺ ክኸይድ እንከሎ፣ እቲ ኣማሌቅ ኣብ መንገዲ ጸኒሑ ዝገበሮ ዘኪረ ኣለኹ። ሓደ ኢንፎርሜሽን ሂቦ፣ ንኣማሌቅ ኣጥፋእ እዩ ኢልዎ ማለት እዩ። ኣማሌቅ ዝበሃል ከኣ፣ እንድሕር ኣብ መጽሓፍ ቅዱስ፣ እቶም ጽቡቕ ዝርድኣኩም እንታይ ኢኻ ትርዳእ፣ ክወጹ ከለዉ፣ ነቲ ድኹም ጎኖም ርእዩ ዘጥቅዕ እዩ ማለት እዩ። ኣብ ዝጠመየሉ እዋን፣ ገለ ክወጹ ከለዉ ካብ እንታይ ይበሃል፣ እንታይ እሱ ዝክሩ ኣይኹም። ሙሴ ሓፍ ኣብል እዮም ድግፍዎ ማለት። እቲ ቀንዲ ግን እንታይ ደርደካ፣ ዋላ ኣብ ናይ ዳዊት ደሓሪ ኲናት ምስ ኮነ ኸኣ፣ ንኣንስትን ንቆልዑትን ገለ እዩ ዘጥቅዕ ማለት። ሕጂ እንታይ ኢልዎ? ኣጥፋዮ፣ ካብ ምድሪ ኣጥፋዮ ኢልዎ። ኦኬ ኢሉ በቲ ታሪኽ ምስ ረኣናዮ ማለት እዩ። እሱ እውን ብሓይሊ ተበጊሱ ኣምላኽ ምስኡ ስለ ዝነበረ ከይዱ ኣጥፊእዎም። ምስ ኣጥፍኦም ግን ነቲ ንጉስ ብኣካል ሒዙ፣ ምሕረት ገይሩሉ ማለት እዩ። ብህይወት ኣጽኒሕዎ። ማለት ነቲ ቀንዲ እንድሕር ብህይወት ኣጽኒሕካ እንታይ ትርጉም? ክቐጽል ዝኽእል እዩ። ሳሙኤል መጺኡ ቀቲልዎ። ሳሙኤል እዩ ደሓር ቀቲልዎ። ግን፣ ካብቲ ዝተባህሎ ወጻኢ። ምኽንያቱ ነቲ ህዝቢ ጥፊኡ ነቲ ንጉስ እንድሕር ኣጽኒሑስ ትርጉም የብሉን። ጸኒሕና እውን እንተሪእና እቲ ናይ መስዋእቲ ነገር ከም ትፈልጥዎ ማለት እዩ። ከሕጽረልኩም ኢለ፣ ምኽንያቱ ነዊሕ ግዜ ኣይኽለናን እዩ። ነቲ መስዋእቲ ኣምጺኡ፣ ጸጽብቖን ገለ ኢሉ ካብ ዝተባህሎ ካብ ዝተኣዘዞ ወጻኢ። እግዚኣብሔር ከኣ ፈንፊነዮ ኣለኹ፣ ንዒቐኒ ኣሎ ኢሉ። ሕጂ ግን ካልእ ሰብ ኣዳልየ ኣለኹ ኢሉ። ካብዚኣ እያ እታ ፍልልይ ትመጽእ ንዳዊት እንታይ ይበሃል ገይርዎ። ካብዛ ሰዓት እዚኣ፣ ካብዛ ዲስኦቢደንስ ወይ ከኣ ዘይምእዛዝ ደምጽእ ናይ ንመን ትዝክሩ ዘይምእዛዝ? መን ኣሎ ዝዝክር? ምንጪ ዘይምእዛዝ መን እዩ እንድሕር ኢልና ኣዳም እዩ፣ ምሽ? ኣዳም የዘክረካ ማለት ካብታ ዘይምእዛዝ ተበጊሱ ሽዑ ናብ ስጋ ስለ ዝዓለወ ኣብኡ እንድሕር ኢና ህልኽ ሕማቕ ምዃን፣ ጥንቆላ ሕማቕ ምዃን እንዳበለ ይገልጾ እዩ ማለት እዩ። መንፈሳዊ ነገር ዳኾነ ከይዱ። ብድሕሪኡ እንታይ ኢና ንርኢ ማለት እዩ? እቲ ታሪኽ ከሕጽሮ። ካብዛ ሰዓት እዚኣ ዳዊት ናይ እግዚኣብሔር ወይ ከኣ ናይ እግዚኣብሔር መንግስቲ ንእግዚኣብሔር ዝውክል ክኸውን ከሎ፣ ሳውል ከኣ ንእግዚኣብሔር ዘይውክል ኮይኑ ማለት እዩ። ሕጂ እንታይ ትዝክሩ? ቃል ኣምላኽ ኣብ ሮሜ እንታይ ይብለና? መንፈስ ምስ ስጋ ተጻረርቲ እዮም ይብለና ማለት እዩ። ወይ ኣብ ገላትያ እውን ኣለና። ስለዚ እንታይ ኢኻ ትርዳእ? ኦልሬዲ ናይ እግዚኣብሔር መንግስቲ ኣብ ዳዊት እያ ነይራ። ብብሉይ ኪዳን ስለ ዝኾነ ግን እቲ ምቕታል ገለ ይኾንኩም ትርእይዎ እንታይ ኢላ? እቲ ፐርፐስ፣ እቲ ሓሳብ ኣምላኽ ማለት እዩ። ከምዚ ኢሎም እንዳኸዱ ከለዉ ግን ዮናታን ግን፣ ሓደ ማእከላይ ኮይኑ፣ ኣንተይ ቃል ኣምላኽ ኣይምበልኩ ነይረ፣ ናይ መን? ካልኣይ ጢሞቴዎስ። እንታይ ይብለና? ኣብ መንጎ ኣምላኽን ሰብን ዝኸውን መን ኢሉ ኣሎ? የሱስ። የሱስ እቲ ሰብ ኢሉ ማለት እዩ። ዮናታን ማለት፣ ጆናታን ማለት ትርጉሙ እንታይ ማለት እዩ? ውህበት እግዚኣብሔር፣ ህያብ እግዚኣብሔር። ህያብ እግዚኣብሔር እንተኢልና ኸኣ፣ ንኣብነት የሱስ ክርስቶስ ክውለድ ከሎ እንታይ ተባሂሉ? ካብ እግዚኣብሔር ዝተዋሃበና ወዲ እንታይ እዩ? ምዕራፍ 9 ኢሳያስ እንታይ እዩ? ወዲ ተወሊዱ እሞ እቲ ስሙ ከምዚ ክኸውን እዩ። ወይ ከኣ እግዚኣብሔርሲ ውህበት እግዚኣብሔር ማለት ጸጋ ማለት እዩ። ቅልል ዝበለ ማለት እዩ። ብጥርሑ ዝመጽእ ማለት እዩ። ወላ ሓደ ነገር ዘይተኸፍለሉ። ስለዚ ኣብ መንጎ ሰብን የሱስ ክርስቶስ ናትና ውህበት እዩ፣ ወይ ከኣ ናትና ጸጋ እዩ። ክርስቶስ ዋላ ኣብ ካልእ ጽሑፋት እውን ከይድና ክንድህስስ ንኽእል ኢና። ወንጌል ዮሃንስ ምዕራፍ 1 ኣለና። ኣብኡ እንታይ ኢሉ? ጸጋ ብኡ መጸ ይብለና ማለት እዩ። ስለዚ እንታይ ደረደና? ክርስቶስ ውህበት እዩ፣ ናይ ምድሓን ውህበት ማለት እዩ። ተዋሂብና እዩ ወዲ፣ እሱ ኸኣ ክርስቶስ እዩ። ስለዚ ኣብ መንጎ ሰብን ኣብ መንጎ ኣምላኽን ኮይኑ፣ ማእከላይ ኮይኑ፣ ከም ዮናታን ማለት እዩ፣ በጃ ይኸውን ማለት እዩ። ንመን እዩ ግን በጃ ኮይንዎ? እንተ ኢልና ዮናታን ሓደ ኪዳን ኣትይዎ፣ ምሽ? እቲ ኪዳን ከኣ እንታይ ኢሉ? ኣብ ስድራ ቤተይ፣ ኣብ ዓሌተይ ይብሎ ማለት እዩ። በቃ ምሕረት ግበረላ ንቤተይ ይብሎ ማለት እዩ። ሓደ ሰብ ኣሎ፣ ካብ ናይ ሳኦል ዓሌት ኮይኑ፣ ሳኦል መቸም ክልተ ብዙሓት ደቂ ኣለዎ፣ ግን ካብኦም ንዝክሮም ዮናታን፣ ካልእ ሓደ ኸኣ ዮሾቤት ድዩ ገለ ዝበሃል። እሱ ኸኣ ትርጉሙ እንታይ ከይድና ተሪእናዮ፣ ኣብኡ ይርእዮ ነይረ። እንታይ ትርጉሙ? ብጣዕሚ ስጋውነት ዝገልጽ እዩ ማለት እዩ። ዮናታን ከኣ ጸጋ ኣምላኽ ዝገልጽ ማለት እዩ። ዮናታን ግን ሞፊቦሸት ዝበሃል ከኣ ካልእ ወዲ ነይሩ። ሞፊቦሸት ከኣ ሓደ ሲምቦል ኣለዎ፣ ከይድና ክንሪኦ ንኽእል ኢና። ምሳና እንዳተኣሳሰርና ክንከይድ ማለት እዩ። ሞፊቦሸት። ካልኣይ ሳሙኤል ምዕራፍ 9። ቅድሚኡ ግን፣ ቅድሚ እዚ ምንጋረይ፣ ምንታይ ክተሓሓዘልና፣ ዳዊት ሓደ ስእሊ ምሽ ርኢና ኣለና። ዳዊት ናይ እግዚኣብሔር እዩ፣ ወይ ከዓ ንእግዚኣብሔር ዝውክል እዩ። ንእግዚኣብሔር፣ ንመንግስቲ ኣምላኽ ዝውክል እዩ። ሳኦል ከኣ ንመንግስቲ ኣምላኽ ዘይውክል ኮይኑ እዩ ማለት እዩ። ዓሊ እዩ ማለት እዩ፣ ኣንጻር መንግስቲ ኣምላኽ። ሕጂ ዝገርመኩም ነገር፣ መጽሓፍ ቅዱስ ኢልካ ከተንብቦ ከለኻ ዳይሬክት ወላ ኣይምሃርካ፣ ኢንዳይሬክት ወይ ግን ሓደ ሓደ ነገር የብርሀልካ እዩ። ንኣብነት፣ ምዕራፍ ካልኣይ መጽሓፍ ሳሙኤል መጀመርታ ከተንብቦ ከለኻ ምዕራፍ 1 እንታይ ኢሉ? ቁጽሪ 1 እንታይ ይብል? ኮነ ድማ ድሕሪ ሞት ሳኦል ዳዊት ንኣማሌቃውያን ስዒሩ ተመሊሱ ኣብ ጺግላግ ክልተ መዓልቲ ምስ ገበረ ይብለና። እንታይ ማለት እዩ? እዛ ናይ ብሌን ገይራ። ድሕሪ ሞት ሳኦልሲ እንታይ ኮይኑ? ድሕሪ ሞት ናይ ሳኦል ኣማሌቃውያን ተሳዒሮም ይብለና ማለት እዩ። እቲ ሳምቲንግ ምትእስሳር ኣለዎ ማለት እዩ። ዝተኣሳሰርስ ኣሎ። ኦኬ፣ ኣብኡ ብዓይኒ ክትሪኦ ከለኻ ዋላ ሓንቲ ምትእስሳር የለን። ግን ኣብዚ ሓድሽ ኪዳን ክትሪኦ ከለኻ ኣማሌቅ መቸም ናይ ስጋ ምልክት እዩ፣ ምሽ? ኣማሌቃውያን ማለት ምስ ስጋ ዝተኣሳሰር እዩ። ሕጂ ሳኦል ከኣ ኦልሬዲ ናብ ጥንቆላን ገለን ዝኸደ ነገር ኣለዎ። ኦልሬዲ ሳኦል ካብ ስጋ ወፂኡ ናይ መንፈሳዊ ነገር እንዳኾነ ከይዱ እዩ፣ ጠፊኡ እዩ በቃ። ክሳብ ምዉታት ተንስእ ገለ ኮይኑ ማለት እዩ። ብኻልእ ኣዘራርባ ንምዉታት ሓትት ኮይኑ ማለት እዩ። ኣብ ሕጊ ከይድና ተሪእናዮ ከኣ ምዉታት ምሕታት ማለት ከኣ ካልእ ነገር እዩ። ኦልሬዲ ጣኦት ዓሊኻ ኣለኻ ማለት እዩ። ሕጂ ግን እቲ ናይ ሳኦል ምስዓርሲ ንኣማሌቃውያን ከኣስ ንሳኦል፣ ናይ ሳኦል ምሟትሲ ንኣማሌቃውያንሲ ከም ዝጠፍእ ገይሮም። ተኣሳሰር እዩ ማለት እዩ። ወይ ኣማሌቃውያን ቀዲሞም ተሞይቶም ከኣ ሳኦል ከኣ ብህይወት ኣይቅጽልን። ትርድኡ ኣለኹም? ምኽንያቱ ቃል ኣምላኽ ከምኡ እዩ። ነቲ ናይ ስጋ ትምኒት ተቐቲልኩሞሲ እንታይ ይኸውን? እቲ ናይ መንፈስ ነገር ህያው ይኸውን ይብለና። ሕጂ፣ ኣብዚ ከምዚ እዋን እዩ ኸኣ ዳዊት ዘይተባህሎ፣ ሳኦል ዘይተባህሎ ክገብር ከሎ ዳዊት ግን እንታይ ገይሩ? እታ ቀንዲ ብልጭኡ ንኣማሌቃውያን ኣጥፊእዎም፣ ንስጋ ኣጥፊእዎ ማለት ብሓድሽ ኪዳን ወይ ከኣ በቲ እዋንቲ መን ሽሙ እውን ኣጥፊኤዮም እኳ ይብል እዩ። ኣብኡ ኮይና እንተንቢብናዮ ሳኦል እውን ኣጥፊኤዮ ይብሎ እዩ ንሳሙኤል። እንታይ ገይረ ከምዚ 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 ኢሉስ ይዛረቦ እዩ ንነቢ ሳሙኤል። ግን ኦልሬዲ ይገንሖ እዩ ሳሙኤል፣ ምኽንያቱ እዚስ ህልኽ እዩ ይብሎ ማለት። ኦልሬዲስ ካብቲ መንገዲ ዘንቢሉ ስለ ዘሎስ ክትኣምኖ ኣይትኽእልን። ንንጉስ ዝኣክል እንድሕር ደው ኣቢሎስ ንብምሉኡ ህዝብስ ከጥፍእ ኣይክእልን። ስለምንታይ እሞ ድሕሪ ገለ ምዕራፍ ነዊሕ ከይከድና እኳ እዩ ዳዊት እዩ ኣጥፊእዎም ዝብለና። ተትጠፍኡ ነይሮም እሞ ኣይማረኽዎን ነይሮም ንዳዊት። ንዳዊት ከኣ ማሪኾሞ እዮም። ንደቁ ማሪኾሞ፣ ገለ ማሪኾሞ። እታ ደኸፍአት ማለት እዩ። ብእግዚኣብሔር ጸንዐ ዝብሎ፣ ክሳብ ህዝቡ ክቐትልዎ ዝደልዩ፣ ክሳብ እቶም ዝስዕብዎ ዘበሉ ክገፍዕዎ ዝደልዩ ገለ እንታይ ኮይኑ እዩ ነይሩ? ብሰንኪ ኣማሌቃውያን ማለት እዩ። ስለዚ እንታይ ይርደኣካ? ሳኦልሲ ኣየጥፍኦምን ነይሩ፣ ነዊሕ ኣይከደን። ስለዚ እንታይ ማለት ኣይተኣዘዘን ሙሉእ ሙሉእ። ስለዚ በዚ መንፈስ እንድሕር ርኢናዮ፣ ግን እዚ ኢሉ ከሎ ዮናታን ግን ስለ ኪዳን ዝነበሮ ናብ ንግስነት ምስ መጸ፣ መጺኡ ከማን ናይ መንግስቲ ኣምላኽ ደስ ዝብለካ። ሕጂ መንግስቲ ኣምላኽ ንሓስብ ኮና የሱስ ክርስቶስ ዳሓሰብና ንኺድ። ዳዊት ገለ ገለ፣ ምኽንያቱ ዳዊት ክመጸካ ከሎ ትፈልጡ ኢኹም። ዳዊት ኣብ ሓሳብካ ክመጽእ ከሎ በዚ ንጉስ፣ በዚ ኸኣ ቀታሊ፣ በዚ ጠፍእ ገለ ይዝሙ ገለ ብዙሕ ነገር እዩ ዝመጸካ። ግን ኣብቲ ጽላለት የሱስ ኣሎ ወይ ከኣ ናይ ኣምላኽ መንግስቲ ኢና ንርኢ ማለት እዩ። ሕጂ ኣብ ካልኣይ ሳሙኤል ምዕራፍ 9 እንታይ ይብለና ሽዑ? ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ በለ። ምኽንያቱ ዓሪፉ እዩ፣ ናብ የሩሳሌም እዩ መጺኡ፣ ኣብ ኬብሮን መጺኡ ገለ ተረጋጊኡ። ሕጂ ትዝ ኢልዎ ማለት ወይ ኦኬ፣ ትዝ ኢልዎ እኳ ክንብል ኣይንኽእልን፣ ግን ኦልሬዲ ሕጂ ምሕረት ዝግበረሉ ሰዓት ምዃኑ ግን ፈሊጡ። ሽዑ ምስ ሓተተ፣ ጺባ ዝስሙ ሰብኣይ ከኣ ኣገልጋሊ ቤት ሳኦል ነበረ። ንዕኡ ናብ ዳዊት ጸውዕዎ። ንጉስ ድማ፣ "ንስኻ ዲኻ ጺባ?" በሎ። ንሱ ኸኣ፣ "ጊላይኻ ንሱ እዩ" በለ። ንጉስ ድማ፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" በለ። ጺባ ኸኣ፣ "ንጉስ ኣእጋሩ እተጎድአ እባ ሓደ ወዲ ዮናታን ኣሎ። ንጉስ ድማ ኣበይ ኣሎ ንሱ በሎ። ጺባ ኸኣ ንጉስ እንሆ ንሱ ኣብ ቤት ሚካል ወዲ ዓማኤል ኣብ ሎድባር ኣሎ በሎ ይብለና ማለት እዩ። እንታይ ኢለ ረድአካ? ናይ ዳዊት ኣብ እንድሕር ከይድና እንድሕር ኣንቢብና፣ ሓደ ዘይተረድኦም ነገር ነይሮም፣ ብፍላይ ኣብቲ ከባቢኡ ዝነበሩ ህዝቢ፣ ወይ ከኣ ነታ ናይ መንግስቲ ኣምላኽ ዘይተረድእዋ ኣሎ። ብፍላይ እዚ ሕጂ ዋላ ኣብ ህይወትና ንሪኦ እዩ። ሕጂ ናይ ኣምላኽ ኣሰራርሓ እንድሕር ተዘይተረዲእካ፣ ኣምላኽ ከም ካልእ ኢኻ ትሓስቦ፣ ወይ ከም ቀታሊ፣ ወይ ብኸምኡ ኢኻ ትሓስቦ፣ ወይ ከኣ ኣብ ገለ መንገዲ ዝፍንወካ፣ ገለ ከምኡ ዓይነት ማለት እዩ። ሕጂ ዛትስ ዋይ እታ መንግስቲ እንዳደፍአት ትመጽእ ከላ፣ ወይ ከኣ እንዳሓየለት ትመጽእ ከላ ናይ ዳዊት መንግስቲ፣ እንታይ ኢሎም ሓሲቦም? ብካልእ ብጌጋ ማለት እዩ። ብፍላይ ሕጂ ነዚ ሰብ እዚ እንድሕር ርኢናስ፣ ነዚ ወይ ከኣ እቶም ሒዞሞ ዝነበሩ ዮናታን ስዋጋ ኣሎ ሞይቱ ኣሎ ምሽ? ምስ ዮናታን ሲ እንታይ ገይሩ ኣሎ ዳዊት? ኪዳን ገይሩ ኣሎ፣ ምሕረት ገብረልካ ኣጆኻ ገለ ተባሂሎም ኣለዉ። ዝፈልጦ ነገር ግን የብሉን እዚ መፊቦሸት፣ ዋላ ሓንቲ ዝፈልጦ የብሉን። መፊቦሸት ማለት ከ እንታይ ማለት እዩ መሲልኩም? ብጣዕሚ እቲ ቃላት ክትር ኢሉ ግን ክርእዮ ፈቲነ። ናይ ሕፍረት ቃል ማለት እዩ፣ ወይ ከዓ ሕፍረት ዘስተንፍስ ማለት እዩ። በቃ ሕፍረት ጥራይ፣ ሕፍረት ማለት ከም ሼም ገለ ከምዚ ክስታይ ዘይኮነስ ናይ ሓጢኣት ነገር ናይ ገለ በቃ ተስፋ ምቑራጽ ገለ ዘተኣሳስር ማለት እዩ። ስሙስ ከምኡ እዩ መፊቦሸት ማለት እዩ። መዓስ እዩ ኸዓ ኮይኑ፣ ብፍላይ ኣብታ ቃል ከይና ተሪና ምስ ወደቐ መፊቦሸት ተባህለ እዩ ዝብለና ማለት እዩ። እንታይ ኮይኑ በቃ ዳዊት መጽእ ኣሎ ምስ ተባህለስ ኦይ እዚ ዳዊት ዝበሃል ደኣ ከጥፍአና እዩ ኢሉ ኢሎም ማለት እዩ። እቶም ሒዞሞ ዝነበሩ እታ ሰበይቲ ሓቒፋቶ ዝነበረት ወይ ክትኣልዮ ዝነበረት፣ ምኽንያቱ ናይ ነገስታት ዓሌት እዮም። ሳኦል ማለት ናይ ሳኦል ዓሌት እዩ። ሕጂ ኣብ ትሕቲ ጋርዲያንሺፕ ወይ ከዓ ኣብ ትሕቲ እንታይ ይበሃል? ኣብ ትሕቲ ወለድ ዘይኮነስ ኣብ ትሕቲ መጉዚት እዮም ዝኾኑ ማለት እዩ። ሕጂ ዳግመ እታ መጉዚቱ ከደት ከላ ወዲቓ፣ ብድሕሪኡ ወዲቑ እሱ እግሩ ለሚሱ ማለት ምስ ለመሰ እንታይ ኮይኑ ኣብታ ሰዓት እቲኣ መፊቦሸት ተባሂሉ። ሕጂ መንፈሳዊ ነገር እዩ ማለት እዩ። መፊቦሸት ተባሂሉ ከይድ ክጎይ ከሎ እንታይ ኮይንካ ኢሎም ተተሓቲቶም መንግስቲ ዳዊት ትመጽእ ኣላ። መንግስቲ ዳዊት ከ ከይድና ኣምፕሊፋየር ገና ተነስምዖ ድምፂ እንታይ ይብል ኣሎ? ስለ ዮናታን ኢለ ምሕረት ዝገብረሉ መን ኣሎ እንዳበለ እዩ ድመጽእ ዘሎ ማለት እዩ። ሪኦም ናይ መንግስቲ ኣምላኽ ነገር ከምኡ እዩ። ናይ ጎይታ ነገር ራእዮ። ተነስሑ ክብለካ ዋ ተነስሕ እንታይ ጌርና ገለ መንግስቲ ኣምላኽ ቀሪባ እያ ክብል ከሎ መንሽሙ ዮሃንስ ካልእ እዩ ዝመስል፣ ግን ናብቲ መንግስቱ ከእቱ እዩ። ምሕረት እየ ዝፈቱ፣ ጽድቂ እየ ዝፈቱ፣ ህይወትኩም ክትልወጥ እሱ እዩ እቲ መልእኽቲ መቸም ናይ ወንጌል። ስለዚ በዚ መንፈስ እንዳሃደሙ ከለዉ ግን ካብኡ ደገደደ ኸዓ ናብ ሓደ እንታይ ኢልዋ እታ ቦታ ኣዝያ ቦታ ጭንቀት ዝኾነት ትርጉማ ማለት እዩ። ናብኡ ይኸይድ፣ ኣብኡ ይነብር ነይሩ፣ ኣብኡ እዩ ዝነብር ዘሎ ኢልዎ እቲ ባሪኡ ማለት እዩ። እንታይ ኢሉ? ካብ ሎዲቦር ኣምጽኦ ይብለን። እባ ሎዲቦር ኣሎ በሎ። ሕጂ እቲ ሎድባር ዝበሃል ከ እንታይ ማለት እዩ? ዋላ ሓንቲ ተስፋ ዘይብሉ ቦታ ማለት እዩ። ሽሙ ትርጉሙ ማለት እዩ። እቲ ቃል እየ ዝብለኩም ዘለኹ። ተስፋ ዘይብሉ፣ ልምላሜ ዘይብሉ፣ ሰናይ ነገር ዘይወፅሉ ቦታ እዩ። ሕሰቦ፣ ሽሙን እቲ ቦታን እንታይ ዓይነት ሰብ እዩ? ሕጅስ ኣነ ይገርመኒ እዩ። ካብ ከምኡ እንደወፀና ደኣምን መን ኣሎ? ተኣምኑ ዶ ከምኡ ካብ ከምኡ እንደወፀና? ደኣላ ማሲ ፎርማ እዩ። ሓንሳ ሓንሳ እኮ ብሓቂ ይብለካ ዘሎ። ካብ ከምኡ ዶ ወፂና ኢልኩም ትሓስቡ? ደዋላ ደሓን ኢና ነርና፣ ደሓን ከዓ መፂ ኮይና። ብናይ ኣምላኽ ዓይኒ ክትሪኦ ከላስ ካብ ከምዚ ዓይነት ነገራት ኢና ወፂና። ካብ ከምዚ ዓይነት ድሩቕ ቦታ፣ ኣምላኽ ዘይብሉ ሼም፣ ፀርፊ ጥራይ ዝወፀካ ማለት እዩ። ወይ ከዓ ደሓን ብኣፍካ ዋላ ከምኡ እንተዘይርካ ብልብኻ ግን ተራጋሚ። ከምኡ ኢና ነርና እዩ ዝብል ቃል ኣምላኽ። ሕጂ ተሓፍሩሉ ዘለኹም ኢሉ ኣሎ ኣብ ካልእ ጽሑፍ እኳ። እንታይ ኣሎ ሕጂ ብጀካ ተሓፍሩሉ፣ ብክዝክሮ ከለኹስ ተሓፍሩሉ ኢሉ። ስለዚ እንታይ ደርደና ካብ ከምዚ ዓይነት ቦታ እዩ ተበጂና የናታን ወይ ከዓ እቲ ጸጋ፣ እቲ ውህበት ኣምላኽ ንብሎ ዘማት እዩ። ዮናታን ማለት ውህበት ኣምላኽ ኢልና ኣለና ማለት ጊፍት እዩ ኢልና። ጊፍት ንዓና ንምድሓን ዝተዋህበና ኸዓ ኣብ ሰማይ ዝተዋህበ ስም የሱስ እዩ ኢሉ ኣሎ። የሱስ ጥራይ ንዓና ከድሕነና ዝኽእል። ስለዚ ከምዚ ዓይነት ጽላለት እዩ። ጽላለት እዩ እቲ እንታይ ይበሃል? ኣብ ብርሃን ከነምጽኦ ከለና ግን ለካ የሱስ እዩ ነይሩ ማለት እዩ። ስለዚ እንታይ ደረደእካ ካበየናይ ቦታ ከም ዝወፀና እንድሕር ተረዲእና፣ ብእውነት የብለኩም ዘለኹ ብሩኻት ኣሕዋተይ፣ ማለት ኣነ እውን ከማኹም እየ፣ ፍሉይ ነገር የብለን። ግን ከምኡ ዓይነት ሓሳብ ክመፀካ ከሎ፣ ኦኬ፣ ሓንሳ ሓንሳ ትፈዝዝ ትኽእል፣ ትዝሕል ትኽእል ኢኻ። ግን ስቲል ግን ካበይ ከም ዝመፀኻ ምዝካር ኣገዳሲ እዩ። ካብ ሕጂ ንምግናን ኣይኮነን። ማስ ኤግዛጀሬት ሰብ ንክገብር፣ በቃ ከምዚ ነይረ፣ ከምዚ ነይረ፣ ከምዚ ነይረ፣ ከምዚ፣ ዋላ ሓንቲ ትርጉም የብሉን። ከምኡ ትርጉም እውን የብሉን። ሓቂ ዘረባ ክንዛረብ ተኾይና፣ ንስኻ ኢኻ ትፈልጦ ካበይ ወፂኻ፣ ንዓኻ እዩ። ትርድሎም ንዓኻ እዩ እምበር፣ ሓንሳ ሓንሳ ሲ እቲ ዋላ ነቲ ኣብ ከምኡ ዓይነት ህይወት ዘይነበረስ ስታይ በሃል ክኾን ይኽእል እዩ። ግን በቲ ኮይኑ በቲ ቃል ኣምላኽ ከም ዝብሎ፣ ኩሉ ሰብ እንታይ እዩ ኣብ ከምዚ ዓይነት ማእሰርቲ ከም ዝነበረ እዩ ዝምህረና። ኣብ ከምዚ ዓይነት ኣብ ጸልማት ተኣሲርና ከም ዘለና ኤፌሶን ኬድና እንድሕር ነንብቦ ግልጺ፣ ኤፌሶን ምዕራፍ 2 ኬድና ነንብቦ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየራት ተመላለስኩም፣ በደልኩምን ብኣበሳኹም ምዉታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋና መን እዩ ከምኡ ዝበለ? ንሕና ኩላትና መን እዩ? ጳውሎስ እዩ። ጳውሎስ ከይድና እንድሕር ርኢናዮ እኳ ክካታዕ ከሎ እንታይ ትብሎ? ኣነ ኢሎ ካብ ዓሌት ቢንያም እየ ኢሎ። እሞ ከምኡ ጥራይ ከይኮነስ ብሕጊ ኸ ፈሪሳዊ ኢሎ። ብጽድቂ ኣምላኽ ቅንኣት ኣምላኽ ዘለኒ። በቲ ናይ ኣቦታተይስ ቀናእ ኢሎ። ብጽድቅስ ክወዳደር ዝኽእል ሰብ እዩ። ግን እንታይ ኢሎ? በቃ ንሕና ኸኣ ይብላ ኣሎ። ኢንክሉድድ ይገብሮ ኣሎ ማለት እዩ። ትርድኖ? ሕጂ መን ደኣ እዩ እሞ ነጻ ክኸውን? እንድሕር ጳውሎስ ከምኡ ኢሉስ፣ በቃ ኣብዚ እንድሕር ኢንክሉድ ደይጌርካ ናይ ምድሓን ነገር፣ ክስታይ ምልክት ሕቶ። ኣነ ሹር ክነግረኩም። ኣብዚ እንድሕር ርእስኻ ኢንክሉድ ደይኮነት፣ ሰብ ኣብ ከምዚ ኢንክሉድ እንድሕር ርእሱ ዘየእተዋ፣ እቲ ናይ ምድሓን ትርጉም ኣይክርደኣካ ኣይክእልን። ካበይኻ ድሒንካ ገለስ ክትብል እንታይ ይበሃል? ክትፈልጥ ኣለካ ማለት። ዋላ ኣይትመኮሮ፣ ምሙኳር ኣይኮነን ዘድሊ። ሕጂ ሓንሳ ሓንሳ ንኣሽቱ ደቅና ኣለዉ። ኣነ ክሳብ ክንድዚ ተመክሮ የብለይን። ንሓጢኣት ትምኮሮ እኮ ኣይኮነን። ትሓስቦ እውን ሓጢኣት እዩ። ትሓስቦ እውን ሲኦል እኮ እዩ። እንድሕር ብጎይታ ዘየለኻ ማለት እዩ። እቲ ማለት እቲ ናይ ውሽጢ እዩ። ማለት ቃል ኣምላኽ እኮ ኢሉ፣ ዳዊት ክዛረብ ከሎ፣ "ኣታ ናይ ውሽጢ ትፈልጥ" ኢሉ። ውሽጢ ልቢ ሰብ ትፈልጥ ኢሉ። ናይ ብኢንተርናል እምበር ብደጋዊ ኣይኮነን ማለት እዩ። ሽዑ እንታይ ኢሉ? ንሕና ኩላትና ኸኣ ነቲ ናይ ስጋን ናይ ሓሳባት ድሌትናን እናገበርና፣ ቀደም ብትምኒት ስጋና ምሳታቶም ነብር ነበርና። ከምቶም ካልኦት እውን ብባህርና ደቂ ቁጥዓ ነበርና እዩ። ግናኸ እቲ ምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንኣና በደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም ይብለና። ብምንታይ ኢኹም ዝደሓንኩም? ጸጋ እንታይ ኢልና ዓንተ? ብናይ ዮናታን ማለት እዩ። ወይ ከዓ ብህያብ ኣምላኽ ኢኹም ዝደሓንኩም። ብህያብ ኣምላኽ ማለት ኣምላኽ እዩ ንምድሓን ዝኸውን ነገር ሂቡ እምበር ሰብሲ ካብ ገዛእ ርእሱስ ተስፋ የብሉን ማለት እዩ። ስለዚ እንታይ ደረዳእና? ኦኬ፣ ከምኡ እዩ ማለት እዩ። ካብ ደይትተሓዝ ሽማ ቦታ እንታይ እያ ትበሃል? ካልኣይ ሳሙኤል እንድያ ዘላ ምዕራፍ 9። ሎዲባር ዶ? ኦ፣ ሎዲባር። ካብ ሎዲባር ከውፀና ከሎ እዚ ማለት እዩ። ሎዲባር ቦታ ጥፍኣት እዩ፣ ቦታ ሞት፣ ቦታ ተስፋ ምቑራፅ፣ ቦታ ጭንቀት፣ ቦታ ኩሉ ሰናይ ነገር ዘይብሉ ማለት እዩ። ናብ ርእስኻ ተረኣኻ ኸዓ ሌም፣ ዋላ ሓንቲ ዘይብልካ ስንክልና፣ ብሓገዝ ትነብር ብገለ ማለት እዩ። እቲ ስንክልና ፊዚካሊ ኣይኮና ክንሪኦ ዘለና፣ መንፈሳዊ ስንክልና። መንፈሳዊ ስንክልና ኩሉ ግዜ ወዲ 5 ዓመት ከሎ እዩ። ወዲ 5 ዓመት ከሎ እዩ ከምኡ ነይሩ መፊቦሸት ማለት። ሽሙ እንተበልካ ኸዓ ከምዛ ዝብለኩም። ካብ ኣፉስ እቲ ትንፋሱ ሲ ሕፍረት እዩ ዝወፅእ። ሕፍረት ማለት ተሓፍሩሉ ዝብለለ ሓጢኣት፣ ፀርፊ፣ ዋላ ኣይፃረፍስ ክላእ ተስፋ ምቑራፅ ገለ ማለት እዩ። እዚ እዩ ዝወፀሉ። ነዚ ከምዚ ዓይነት ሰብ ኣምፂኡ ኣበይ ገይርዎ? ኣብ ናይ ንጉስ መኣዲ ይብለና። ክብሪ ንኣምላኽ። ካብዚ ዝዓቢ ወንጌል የለን ብሓቂ የለን። ኣነ እዚ ኮፍ ኢልካሲ እቲ ናትካ ስንክልና እዩ ደረስዓካ ማለት እዩ። ኦኬ? እቲ ናትካ ሓጢኣት መንነት ኣረስዓካ። ሕጂ ኣብኡ በዓል መን ነይሮም እንተኢልና እቶም ከበርቴታት እኮ ኣለዉ። ኣብ ናይ ንግስነት ቦታታት ክንብል ከለናስ ጀነራላት ነይሮም እዮም። ንሶም ከኣ እንታይ ይብለና መጽሓፍ ቅዱስ? እዛ ናይ ዳዊት ሰቡ ይብሎ። መን እዮም ነይሮም? ኣዝዮም ክሳራታት ዝነበሩ፣ ኣዝዮም ናብ ጺቅላግ ክኸዱ ከለዉ ክሳራታት ዝነበሩ፣ ተስፋ ዝቖረጹ፣ ዕዳ ዝነበሮም እዮም ምስኡ ከይዶም። ሕጂ ኣብኡ ክመጽእ ከሎስ ዋላ ሓንቲ ኣይኮነን ንዕኦም። ምኽንያቱ they know ከመይ ምዃኑ ዝፈልጡ እዮም። ኣብታ መንግስቲ ክመጽእ ዳዊት ሓቲትካዮ ንበዓል ዳዊት ከኣ ከምኡ ዓይነት ሰብ ዝነበረ እዩ። ስለዚ እታ መንግስትስ ከምኡ እያ መሊኣ። ግን ከምኡ ኢላ ትነብር ኣይኮነስ፣ ዝተለወጠት እያ ማለት እዩ። ከምኡ ኢሉ ዝነብር እንድሕር ኮይኑ ናይ ሸፋቱ ኣኼባ እዩ ዝኸውን። እንድሕር ተለዊጥካ ግን፣ እቲ ውሽጥኻ እንድሕር ተለዊጡ ግን፣ ዋላ ክመጽእ ከሎ ሞፊቦሸት ኮፍ በል፣ ኣብ ናይ ንግስ ቦታ ኢኻ ኮፍ ትብሎ ማለት እዩ። ኣብኡ ኮፍ በል፣ ብላዕ፣ ገለ የረስዖ ማለት እዩ። ኣብኡ ዝተዛረቦ ናይ ዳዊት ደስ ዝብለኒ ከንብቦ ሓሽ። ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓሚኤል ካብ ሎ ድባር ኣምጽኦ ይብሎ። ኣምጺእዎ በቃ። ከምኡ ኢሉ፣ ንስኻትኩም ቀደም ከም ንብረት እዛ ዓለም እዚኣ ትመላለሱ፣ ንዓኹም ኣድሓነኩም፣ ንዓኹም ብምዉታት በደልና ዝነበርና ንዓና ህያዋን ገበረና ይብለና። ኣምጽኦ። ሞፊቦሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ፣ ብገጹ ኣይኮነን ብኻልእ ከማን ትድፋእ። እውነት ኣይሓስቦን እዩ እዚ ነገር እዚ። ሓሲቦ ይፈልጥ፣ ሓሲቦ ዝፈልጥ ኣሎ። ኣነ ሓሲበ ይፈልጥ። ኣምላኽ ዝበሃል ምስ ኣምላኽ ፍሬንድሺፕ ገብር፣ ዕርክነት ገብር፣ ትሒታ ምሽ ኣይርሕቓ፣ ክስታይ ይገብር ኣለኹ መስለኒ። ማሳይ ተሓስቦን እያ። ምስ ኣምላኽ፣ ብዛዕባ ኣምላኽ የሱስ ዝበሃል ገለ ገለስ ሓሲብናዮ ዘይንፈልጥ ሰባት ኣለና ማለት እዩ። ገሊኡ ጽድቂ ዝደሊ ኣሎ። ከምዚ ዝብለኩም ኣነ ሓደ ዝዝክሮ ኣሎ፣ ንዓስኪ መስክረለይ ኢሉኒ ምሳይ ዝመሃር ዝነበረ ኣብ ማይ ነፍሒ እንዳተማሃርና ኮለናስ፣ መስክረለይ እስኪ ዳንኤል፣ ከመይ ኢልካ ኢኻ ናብ ጎይታ መጺኻ ኢሉኒ። የገልግል ኣሎ ሕጂ። ካብቶም ናይታ ዝነበርኳ ቸርች ሽማግለ ዝነበረ እዩ። ብዙሕ ስለ ዘይፈልጠኒ፣ ኣብ ከምዚ ትኸይድ ነርካ፣ ከምዚ ቤተክርስትያናት ገለ ማለት እዩ። ብዙሕ ኣይኮንኩን። ከምዚ ትገብር ነርካ፣ ብዙሕ ኣይኮንኩን። ከምዚ ብዙሕ ኣይኮንኩን። ሕጂ ሞስ ኣባኻስ እታ ኣብ ሮሜ ኣላ ምሽ እንታይ ተፈጺማ? እቶም ንኣምላኽ ዘይደልዩሲ ኢዱ ዘርግሐሎም ዝብል ጽሑፍ እሱ እዩ ተፈጺሙ ኢሎም። ኣናስ ደሊናዮ ኣይኮነ። ኣነ ብናተይ ክሪኦ ከሎስ ንኣምላኽሲ ይደልዮ ነይረ ክብለኩምሲ ብጣዕሚ ኣሸጋሪ እዩ። እሱ እዩ ረኺብና ማለት እዩ። ሕጂ ገሊኡ ግን ይደልዮ ነይሩ እዩ። ጽድቂ ዝደልዩ ኣሎ ቃል ኣምላኽ። ጽድቂ ዝደልዩ ኣለዉ። ኣምላኽ ብዝተፈላለየ መንገዲ እዩ ዝረኽበካ። ገሊኡ ጽድቂ ዳደለየ ናብ ብሃይማኖት ብገለ ናይ ምንሽሙ ተሪእና ማለት ናይ ጳውሎስ ተሪእና ሲ ኣብ ከምዚ ከሎ እዩ ኣምላኽ ረኺቡ። ስለዚ ናይዚ ኸኣ ፍግም ኢሉ ክሰግድሲ ብሓቂ ሓቂ እዩ። ምኽንያቱ ኣይሓስቦን እዩ። ሓሲቡ እሞ ኸኣ ጸላኢ እኳ እዩ። ብዓሌት ተመጺኻስ እትስ ክጎዮ ዝውዕል እዩ። ዝሰምዖ ነገር እንተንሓቶ እኳ ንሞፊቦሸት ተትሕተት እኳ ዳዊት ማለት ነጊረኩም እየ። ዳዊት መጽእ ኣሎ ኢሉ እዩ ወዲቑ እኳ። እሱ ይኮነን ሒዛቶ ወዲኣ። ይሃድሙ እዮም ዘለዉ እቶም ዓሌት ሙሎም። ኣጥፍአና፣ ኣጥፍአና እንዳበሉ ዝመጹ እዮም። ምሕረት ዝበሃልሲ የለን ኢሎም እዮም ዝሓስቡ። ግን ዮናታን ዝበሃል ከም ዝረኸቦ ዳዊት ኣይፈልጥን እዩ። ንዓና እውን ቃል ምስ ኣምላኽ፣ ንኣምላኽ እኳ ብዙሕ ሰብ ዝጋገዩ እንታይ፣ ኣምላኽ እኳ ቁጥዓ ኣሎ። ነቲ ቁጥዑ ኣዝሒልዎ ብክርስቶስ የሱስ እምበር፣ እግዚኣብሔር እኳ እቲ ቁጥዓ ኣሎ ኣብ ልዕሊ ሰብ። ብሰንኪ ሓጢኣት ቁጥዓ ኣሎ። ግን ክርስቶስ መጺኡ መንጎ ስለ ዝኣተወ፣ ማእከላይ ስለ ዝኣተወ፣ ኦልሬዲ ንስኻስ ክትመሓር ትኽእል ኢኻ። ናብ ጽድቂ ክትመጽእ ትኽእል ኢኻ። ናብ ህይወት ክትመጽእ ትኽእል ኢኻ። እሱ እዩ እቲ መልእኽቲ፣ ዜርካ ዜርካ ማለት። ንኣእምሮ ከይምችእ ይኽእል እዩ። ንኣብነት፣ ብዙሕ ነገር ንኣእምሮኻ ምቹእ ዘይኮነ ነገር። ቀተልቲ ሰባት ናብ ጎይታ መጺኦምሲ፣ መን ሓደ ሰብ ዕለን ነይሩ ዝቐረባ ግዜ፣ I don't know። ንሽሙ ናብ ከምዚ መጺኡ ኣይነግረኩም እዩ፣ መን ከም ዝመጸ። ምስ በለ ገለስ፣ ንዓና እኮ ምቹእ ዘይኮነ። ኣእምሮና ምቹእ ኣይኮነን። ምኽንያቱ ብቐጥታ ትፈልጦ ነገር ተኸይዱኻ። ግን ንኣምላኽ፣ ኣምላኽ እዩ። እሱ የድሕን፣ እሱ ድሌት ይገብር ማለት እዩ። ንስኻ ብክርስቶስ የሱስ ምድሓን ገይሩ እዩ። ዳዊት ድማ ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ። ሹር ከማን ዝተረጋገጸ ምሕረት ክገብረልካ እየ። እሞ ኣይትፍራሕ። ሪኢኹም? ኣይትፍራሕ። በቃ ብድሕሪኡ ከ ኣይትፍራሕ እዩ ዝብል ማለት እዩ። ኣነ ጎይታ ተቐቢለ ምስ ተጠመቕኩ፣ ቃል ኣምላኽ ዘረጋ እዩ። ከምዚ ወረቓቕቲ ምሽ፣ ከምዚ ፍሬ ሓውና ዝገብሮ ይዘረጋ እዩ። ጸልዮም እዮም ደምጽዎ፣ ርግጽ እዩ። ሕጂ ኣነ ከዓ ብዙሕ ኣይፈልጥን ነይረ ሽዑ። ልክዕ ምስ መጸትኒ፣ "ኪድ በል ወይንኻ፣ እንታይ ይበሃል ካስተ" ዝብል መጺኒ። ኣምላኽ ብግብርኻ ተሓጒሱ እሞ፣ "ኪድ ወይንኻ፣ እንታይ ይበሃል ካስተ" ድብል ኣሎ። ዋ፣ ካብ ወይኒ ተገላጊልና ናብላ። ክብሪ ንኣምላኽ ይኹን። ግን መንፈሳዊ ተተርጒምካ እንታይ? ብግብርኻ ተሓጒሰ ማለት በቲ ዝወሰንካዮ ውሳኔ፣ በቲ ንኣምላኽ ክነብር፣ ክጥመቕ ኣለኒ፣ ክስዕቦ ኣለኒ ዝበልካዮስ ተሓጒሰ እየ። ባህ ይበልካ፣ ደስ ይበልካ እዩ ትርጉሙ ማለት እዩ። ንኸስሕቐኩም ኢኹም ኢለ እምበር ከምኡ እውን ኣይተርጎምኩን። ግን እንታይ ክብለኩም ደልየ፣ ሓንሳእ ሓንሳእ ከምኡ ክመጸካ ከሎ፣ እንታይ ደኣ እዩ እዚ? ክብሪ ንኣምላኽ ይኹን። ስለዚ እንታይ ኢሉ? ዳዊት ድማ ምእንቲ ኣቦኻ ኢለ ርግጽ ምሕረት ክገብረልካ እየ እሞ ኣይትፍራህ ኢሉ። በቃ ክትፈርሕ የብልካ። ኣነ ቀታሊ ኮንኩን፣ ሓራዲ ኮንኩን፣ ገለ ኮንኩን፣ ኣይትፍራህ። ፍሪ ኢኻ ክትረክብ ማለት። ከምዚ ዝብሎ ኣነ እኳ ኣይጸብጸብኩን፣ ከምዚ ዘንበብኮ ግን ኣይትፍራሕ ዝብልሲ ከምኡ ምስ 365 ኣሎ ኣብ መጽሓፍ ቅዱስ ማለት እዩ። ኣይትፍራሕ። ኣምላኽ ኩሉ ግዜ ፖዘቲቭ እዩ ማለት እዩ፣ ዘተባብዕ እዩ። ኣጆኻ ኣነ ምሳኻ፣ ኣይትፍራሕ ዝብለካስ እሱ እዩ። ኣብ ውሽጥኻ ኮላስ ኣይትፍራሕ ኢልካስ ኣምላኽ እዩ። ዋላ ሓደ ሰብ ካልእ ክብለካ ኣይክእልን። ሰይጣን ኣይትፍራሕ ኣይብለካን እዩ ማለት እዩ። ንሱ ድማ ፍግም ኢሉ፣ "ናብ ከማይ ዝበለ ምዉት ከልቢ ገጽካ ክትመልስሲ ጊላኻ እንታይ እዩ?" በለ። ሽዑ ንጉስ ጺባ ጊላ ሳኦል ጸዊዑ፣ "ናይ ሳኦልን ናይ ብዘላ ቤቱን ዝኾነ ኩሉ ንወዲ ጎይታኻ ሂበዮ ኣለኹ። ንስኻን ደቅኻን ግዙኣትካን ድማ ንወዲ ጎይታኻ ምእንቲ ዝብላዕ እንጌራ ክኾኖስ፣ እቲ መሬት ሓሪስኩም ንእኡ ኣእትዉሉ። መፊቦሸት ወዲ ጎይታ ግና ንወርቱግ ኣብ መኣደይ እንጌራ ክበልዕ እዩ" በሎ። ንጺባ ኸዓ 15 ኣወዳት 20 ግዙኣት ነበሩ እንዳበለ ቀጽል። እንታይ ኢልዎ? ንመፊቦሸት ግና ወርቱግ ኣብ መኣደይ እንጌራ ክበልዕ ይብሎ። ናይ ነገስታት ማለት እዩ። ናይ በዓል ኣብኡ ክፉኣት ነይሮም፣ ብርግጽ ወዱ ነይሩ፣ ንኣብነት መን ሽሙ? ኣቤሴሎም ኣሎ እዩ። ዘይተረድኦ፣ እታ መንግስቱ ዘይተረድኦቶ ኣለ። ግን ኣብታ ናይ ንግስቲ ቦታ ግን መፊቦሸት ምንም ኣንጻሩ ዝኾነ መንግስቲ ከሎ፣ ንዳዊት ከኽሎ ዝነበረ ብሰንኪ ዮናታን ኣብኡ ኮፍ ኢሉ ማለት። ቃል ኣምላኽ ኢሉና ኣሎ፣ ገና ጸላእቲ ከለና ኣፍቀረና ኢሉ። ብግብርና ገለ ክፉኣት ከለና፣ ምስ ኣምላኽስ ብግብርና ጸላእቲ ከለና፣ ግን ብክርስቶስ የሱስ እንታይ ይብለና? ኤፌሶን ምዕራፍ 1 ወደ 17 ከባቢ እንታይ ይብለና? ኣብኡ ኣቐመጠና፣ ምስኡ ኮፍ ኣበለና፣ ምስኡ ኣብታ ትመጽእ፣ ኣብዚኣ ጥራይ ኣብታ ትመጽእ መንግስቲ እውን እንታይ ገበረና? ሸመና፣ ገለ እንዳበለ ኣዝዩ ዘደንቕ ቃላት ኣለዎ። ይገርመካ በቃ። ዋላ ከማን ኣምላኽ ንዓኻ ክርኢ ከሎሲ ንየሱስ እዩ እንዳረኣየ ዝገብር ማለት እዩ፣ ወይ እግዚኣብሔር ኣቦ ማለት እዩ። ስለዚ ከምዚ ዓይነት ምድሓን ከም ዝረኸብና ኩሉ ግዜ ርእስና ክንዝክር ኣለዋ ማለት እዩ። ክብሪ ንኣምላኽ። ስለዚ እዚ በጃ ናይ ጎይታና የሱስ ክርስቶስ ኣዝዩ ሰፊሕ እዩ። ብዛዕባ በጃ ክንሓስብ ከለና መብዛሕትኡ ግዜ ምድሓን ጥራይ ኣይኮነን፣ ጠፍአካ እውን ይምለስ እዩ። ክንጽብጽቦ ስለ ዘይንኽእል፣ ምድራዊ ስጋዊ ገለ ኢልና ስለ ከይንፈላልዮ ኢለ እምበር፣ ብዙሕ ነገር ይምለሰካ እዩ። ጥዕና ዘይነበርካ ጥዕና ትረክብ። ብማእሰርቲ ትመላለስ ነበርካ ሓርነት ትረክብ። ብሕማቕ ሽም ዝነበረካ ጽቡቕ ሽም ትረክብ። ቀሊል ኣይኮነን ማለት። ክሳራ ትነብር ነበርካ እንታይ ትኸውን? ብበረኸት ትመላለስ። ብበረኸት ትመላለስ። ኣምላኽ እዩ ኩሉ ዝሓልፎ እያ። ኩሉ ነገር እንታይ ይበሃል ትሓልፎ። እቲ ክስታይ፣ እቲ ጸገም ግን እንታይ ክንገላብጦ ጥራይ ዘይብልና ማለት እዩ። እቲ ጽድቂ መጀመርታ መንግስቱን ጽድቅን እዩ ድለዩ። ድሕሪ ገልቢጥናዮ በንጻር እዩ ዝኸውን። ምኽንያቱ ኣምላኽ ኣምላኽ እዩ። ከነታልሎ ኣይንኽእልን ኢና። ማለትሲ ምስ ልቢ እዩ ጉዳይ። ስለ ዘይተባረኽካ ገለገለ ኸዓ ወይ ከዓ ከምቲ ኩነታትካ ከም ካልእ ስለ ዘሎ ኸዓ እንታይ ይበሃል ማለትካ ኣይኮነን። ኣምላኽ ምሳኻ የለን ማለት ኣይኮነን። ኣምላኽ ምህላውካ ዘይምህላውን ብምንታይ? ብምድሓንካ ጥራይ ዝረጋገጽ። ኣምላኽ ምሳኻ ምህላው ብክርስቶስ የሱስ ዝገበሮ ኣብ መስቀል ዝተሰርሐ ብዝኣመንካ ውሉድ ኣምላኽ ክትከውን መሰል ሂብካ እዩ። በቃ እዚኣ እያ መሰል ሂብና እዩ። ክብሪ ንኣምላኽ። ካልእ ግን ኩነታት ክልወጥ ይኽእል፣ ክመጽእ ይኽእል እዩ፣ ክኣቱ ይኽእል እዩ፣ በቲ ክኸውን ይኽእል እዩ። ስቲል ግን ኣምላኽ ምሳና እዩ። ክብሪ ንኣምላኽ። ስለዚ ካብዚ ክፉእ ቦታ እዚ ከም ዝወጸና ኣይንረስዕ፣ ንዘክሮ። ኣነ እንታይ ኢለ ሽዑ፣ ኣሃ፣ እቲ ሰብ እንታይ እዩ ኢሉኒ፣ እቲ እዛ ዝሰደድኩልኩም ንሰባት ጥራይ ኣስሚዓ ማለት እዩ። እንታይ ኢላ፣ ካብ ከምዚ ቦታ ከምዚ ወጻኻ ተስሕቐኒ ነርካ፣ ከምዚ ኢልካ ምስ መስከርካለይ፣ ስሓቅ፣ ኩሉ ጉዳይካስ ተስሕቐኒ ነይሩ። ብድሕሪኡ ግን፣ ኣነ ኸኣ ተሓቢአ ኸኣ ኩሉ ይፍትን እየ ኢሉ። ተረዲኡ? ይገብር ነይረ እየ። ባዕለይሲ ብዙሕ ነገር ዝፍትን እየ። ኣብዩኒ ግን ኩሉ ነገር ኣብዩኒ፣ ኩሉ በቃ ተስፋ ማለት እዩ። ከየጋንነልኩም ደሓር እንታይ ኢሉ ሽዑ፣ እንታይ ኢልካኒ? እቲ ቃል እኳ ብትኽክል ኣይምጸንን፣ ግን እንታይ ኢልካኒ? ኖ፣ እዚ እኳ ረድኤት ኣምላኽ እዩ። እዚ ጸጋ ኣምላኽ እዩ። ካብ ገዛ ንፈልጦ እየ ዝነግረኩም ዘለኹ። ደይንፈልጦስ ኣይኮናን። እቲ ጸገም እንታይ እዩ መሲልኩም? ማለትካ ኮንካ ክትብሎ ከለኻ እዩ እቲ ፍልልይ ዘምጽእ። ማለትሲ፣ ናይ የሱስ ኣፍቂርና እንድዩ ገለ ምባልን የሱስ ከም ዘፍቀረካ፣ እቲ ቦታ እንዳዘከርካ፣ እቲ ዝነበርካዮ ከም ዘምጸካ፣ at the same time ከኣ እቲ ሰብ ኣብ ከምኡ ከም ዘሎ እንድሕር ዘኪርካ ማለት እዩ። እቲ ሰብሲ ኣብ ከምኡ እዩ ዘሎ። እንድሕር ዘኪርካ እንታይ ይኸውን? ይሰማማዕ ኣሎ ማለት እዩ። ምኽንያቱ ንስኻ ትብሎን እቲ ቃል ዝብሎን ሓደ እዩ ዝኾን ዘሎ። ስለዚ እንታይ ኢሉ ሽዑ፣ ሕጂ ቁሩብ ኩሉ ኣይዝክሮን፣ ግን ቁሩብ እንታይ ሰጋእ መጋእ ኢሉ እቲ ኣሳ ማለት እዩ። ደሓን ግን እንታይ ይበሃል ከይትኾን ኣብዚ ከምዚ ቦታ ምጻእ ምስል። እንታይ ኣስሒቓና እንታይ ጽሒፉ፣ ኦ፣ እዛ ወድብ ገለ ከተእትወና እያ፣ ከተእስረና እያ። ምኽንያቱ ኣብ ኤርትራ ኢና። ምኽንያቱ እንድሕር ኣማማንካ ትእሰር ኢኻ፣ ወይ ከኣ ኣብ ዕጹው መዓት፣ ኣብ ዕጹው ክስታይ ገለ፣ ወይ ገለ ስለ ዝኾነ ትእሰር ትኽእል ኢኻ። ሕጅስ ናይ ምድሓንካ፣ ናይ ጴንጠ ምዃንካ ጥራይ ደይኮነሲ፣ እሱ ከይኣኽለካስ፣ ባሲ መከራ ኣለካ። ከምኡ ምባልካስ መከራ ክብለኩም ከሎ ጸርፊ ኣለካ፣ ስድራኻ ክፍለዩኻ እዮም። እሱ ናቱ ኣለዎ ምሽ? At the same time ከኣ እንታይ ይብል ኣሎ? ቧ፣ እዛ ወዲ ከተእስረና እያ። ገለ ኢለ ግን ብድሕሪኡ ግን ብሓቂ ከምኡ ኮይኑ ረኺበዮ፣ ከምኡ ኮይኑ ሓቂ ኮይኑ ረኺበዮ ኢሉ እዩ ዝምስክር ነይሩ። ስለዚ ኣነ እንታይ ኢለ ሽዑ፣ ሰብ ካብቲ ቦታ እቲ ከም ዝወጸ እንድሕር ዘኪሩ፣ ሕጂ ኩሉ ግዜ ዳዊት ኢልዎ ኣሎ፣ ክንርስዖ የብልናን። ሰብ መንነቱ እንድሕር ረሲዑ፣ መንነትካ ማለት ክርስቶስ ጥራይ ኣይኮነን መንነትካ፣ ካበይ ከም ዝመጻኻ ዳዊት ኢሉ ኣሎ። ዳዊት ካብ መወዳእታ ኢሉ፣ ኣነስ መን እየ ኢሉ፣ ቤተይከ እንታይ እያ? መዝሙር ጥራይሲ ኣይኮነትን፣ ሓቂ። ጥዑም እዩ እቲ መዝሙር፣ ኣነ እውን ካብቲ ዝፈትዎ መዝሙር እዩ። ግን እንታይ፣ ኣነስ መን እየ፣ ቤተይ እንታይ እያ? ኣዝየ ጳውሎስ እውን ንባዕሉ፣ ኣነ ናይ ሓጢኣተኛ ቺፍ ሲነር ኢሉ፣ በቃ ቀዳማይ ኢሉ፣ ቀዳማይ። ኣብቲ ካልእ ኸኣ፣ ሕጂ እንታይ ማለት እዩ? ማራ ድዩ ሓጢኣተኛ ማለት ድዩ? ብጣዕሚ ሓጢኣተኛ ነይሩ ድዩ? ኖ፣ ብዙሕ ተረዲእዎ እምበር። እቲ ክሳይስ ብዙሕ ጥፍኣት ምዃኑ፣ ብዙሕ ዕንወት ምዃኑ፣ ምስ ኣምላኽ ዘይምዃንሲ ኣዝዩ ሓደገኛ ናብ ሲኦል ከም ዘወስድ ስለ ዝተረድኦ፣ በንጻሩ ኸኣ እቲ ናይ ሕጂ ከምኡ እንድሕር ተረዲኣ፣ ዕምቀት እንድሕር ተረዲእካ፣ እቲ ዕቤት ጸጋ ኸኣ ርድኣካ እዩ ማለት እዩ። ዕምቆት እንድሕር ደሊኻ፣ እቲ ቁመቱ ኸኣ ክርድኣካ ኣለዎ። ትርድኡ ኣሎ? ዕምቆት ናይቲ ሲኦል እንድሕር ፈሊጥካ፣ እቲ ኸኣ ክበጽሕ ኣሎ። ከም መጠን እቲ ዕምቆት ናይ ሲኦል ኢኻ ጸጋ ናይ ኣምላኽ ዝርድኣካ። ከምኡ እንድሕር ተረዲእካ፣ ከምቲ ኸኣ ጸጋ ትነብር እንድሕር፣ ወይ ከኣ እቲ ናይ ምሕረት ኣምላኽ እንድሕር ንእሽተይ ዓሚካ፣ እቲ ጸጋ እውን ንእሽተይ። ሕጂ እቲ ባውንደሪ ናትካ ኸኣ ንእሽተይ ይኸውን ማለት እዩ። ንሰብ እትርእየሉ፣ ንሰብ ትምስክረሉ ገለ ኣብዚ ከባቢ ይኸውን። እንድሕር ዓሚቕ ኮይንካ ብኣ መጠን ትሰፍሕ ማለት እዩ። ብኣ መጠን ትሰፍሕ። ትርድኡ ኣለኹም ኣበሃህላይ? ምናልባት ኣብ ገለ ኣይተኩ ገለ ክብሪ ንኣምላኽ ይኹን። ስለዚ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ካብዚ ከምዚ ዓይነት ቦታ ኣውጺእና ክብሪ ንኣምላኽ ይኹን። ብሓቂ የሱስ በጃና ኮይኑ እዩ። ሃሌሉያ። እሞ ክንጽሊ ኢና።